بدفرت بزح زي زربلم جن بركت زبالو جبنات يسرحيهم بفلا والد عبزدولي درجان خبصحا بزحات محلخاتات يقاط موانيهم عدل انت غيرن ابت زدولي درجا خبصحاين انت زي كوين جن هيوتن كسام وداتا كتصلمتي مسنا بسي دحر بوزح حساب دحر بوزح مخكر النزا فيديو خسر حمريت صلخو عرخ اندزي نخت الزارو ونخت سمع زسكف انت عينت جبن مزخونيو نمنت اي خطب لتخيليخو مخنيات دما اتزوص اخالون زعاو خالون محبرسب سلازوسنو ايو بزخونه زي فيديو بزح حساب كريون كم مهارلن سلازلوو لايك مغواركم كيترسعو ناب فيديونا Danny Masterson has been a stable on television. نايلو تاريخنا زجمر بزا سب زي انتخون سما دما كريسي اتبحال تاريخ كريسي زي جمر دما ابزن تخون تمنيتا ديليتان مسخع ختبل دما ناب هوليوود تخيد ادمي اخا غنا غوال 18 عامت تخون زخونه غزي ابز هوليوود تنقساقسلو ابز نبرتلو وان دما ناب زخونه بارتي تعدممو نز سب تفالت شمو دما داني زبحال تخون بعدم دما صبو غيري زبلصا ابل عليون تواسا انتخون كريسي دما تواسا اتناي مخان حلم اللوايو ابزوان كريسي داني ناب تزدليو بوتا خبصحن زخل عينت سبيو كحجزن يو غليلا كتحسب جمرت نقلتون داني غربامو كعلي لا يجمر نغراتون كلهم بشكولا بفطنت كخدي يجمرو مالتون ديت قلب زوصلوان كلتيوم كساقعو زدلي نغر سلازلوم كل نغر بتبتب بشكولا ينيرو داني وند حري كلتسمون نابغوز يعدما نابغوز زعدما جن نديت قل زيكونس بحبار نخنوري نسادما نتختما حداش يا تفولط صبون يبلاني تخاريات نبر ابل علي دما فيمس تفلاطيت نختكون سلتدلي بحبار نخنورو حتم سغربلاون وديو بتحواس يتقبلاتو مخنياتو اذا سب في مسك جبرنيو هببتخ جبرنيو زبل حسب اوشت عليو دحريو زتوسنه غزي بحوار مسصنحو داني نكريس حدا تزاز مصالي حساب يقربلا نسدماناتي ناتكركب بزغبا خدد المستدلي نحنا ناي بعلنا امنت ناي بعلنا هيمانوت علنا ايو نسخدمانا بزناينا هيمانوت كتصمبري ندلينا بلامو نسادما او هيمانوتا بزح طنكرات تبال سب سلازي نبرت ودياونو اشي صقم يلني لا تقبلوا نايز امنتهم نايز هيمانوتهم شمدما ساينتولوجي زبال هيمانوت انتخون نساون بزناي داني حساب سلازي تسمعتنا بزناي هيمانوت تكال بمخاد ورقه تفراري ما قال نز هيمانوت كم زتقبلت ترغاغصلهم نابز جروب دحر مصنبرا دما حد زلو ነገር كله ينغروا ناتا هيوتون ابتحت ز هيمانوتن دانين مخانون ينغروا مالتون اتغورو حد منقسقاس اتبلعو اتسوت يخلو بناتاتهم تزاز مخان ينغروا دحريو نساون كاب غزان توصيان ابز هيمانوتاو تكال كابون توصيا دما نابداني هيوتا اب كلتيوم طرح يخون ابتوان ب1998 دما نداني حدا عبي زتبهاله فصامه يغاطمو نس دما نحنتي عباي فيلم حصه ايتي شو سم دما ذات 70 شو زبهال انتخون ابتا هاغرون ازي هبوب ازي عبي شمس لزلو داني ابز وان بطعمي فيمس يخون اذا تفلاطناتو دما نز هيمانوتمون عبي بوتا نخلو يغورلمو ندانو نايز هيمانوتنا ابالي بمبال عبي بوتا بمهاب كساب نايتا هيمانوتم وانا دايركتور يغبرو ناب كريسي مسنملس دما اب تحت قوزصر زي ساينتولوجي زتبالا هيمانوتن دانن سلازخونت كاب كلتين وصاي اتفولطو نغير يبلاني اتصقم زجمرون ابزيو داني بتعم فيمس እንዳሆነ بزخده قصرون ابزا سب عبي صقطن حدغان كفطر الله يجميرو ግን እዚ ተግባሩ ሙስኡ خمخان دو يبلان مخنياتو كريسي عبي حلم لوايو ابل علي دما خمت العلي لزبلكم هيوتا كل ነገር اب تحت قصر دانن እዚ ሃይማኖትን ስለዘሎ ናይ ልባ እትዕልሎ ናይ ልባ እተማخرسب يبلانيو حرز توسنوان اب 2001 ድማ ሓደ محزንን መሰንበድን ነገር ይፍጠር ንሱ ድማ ምሸት ከፍ ኢሎም መስተخصት ይጅምሩ ዳን خيسግን نابز كريسيت صوت يزلا مسته وني ان خت صحت زغبرو ادنزز تعصات سلازوسخلو نقلتو وني اسحيتات ودق بدحريو نغو كام دقاسا ابت تسالوان زخونه غزن دحر انتاي كم استفطره كم زي تذكرن زخونه كم زتمرزت كوينو كسمعن رئسا كزران يجميرو ግን التحمام اب رئسا ገለ ደው ዘበለ ይኮነን ዳኒን كريسي ادنزيزو ابليتي بزي كونه بوتا ركب فصيمو بطعم يغوديوا ترديهم تخونيهم نز تاريخ نمقراب نشتي اصقام زخونلون እዚ
بزيو بزغنا خاو جمرنايو كله كمهارو ስለዘለዎ بግልጽ ይምዕላልና ንቀጽል ብዘይነውር በመቀመጭ ረክብ በመፈጻም በጣም ይጎዳ ንኮ ከምድቃሳ ኣብተ ተሰል እዋንውን ደም እንዳፈሰሳ ይዘሎ ኣብዘዋን ናብዳን በመኻድ እንታይ ከም ዝተፈጠረ ገለ ኣብዛ ሓተተትሉ እዋን ድማ ዳኒ እንዳሰሓቀ እንጆይና ገርና ዋላ ሓንተ ዝተፈጠረ የለን ገለ በባል በባጫ ይመልስላ ንሳ ድማ ማለት እዝን ክትፍጽምስ አደንዚስካን ገለ መስወለተውን እንዳሰሓቀ ወኸብል ይመልስላ ንሳ ግን በጣም ክትሐመም ክትሳቀያ ጀሚራ ገለ ሰባት ኣብ ናይ ጽዩፍ ቪዲዮታት ዝሪእዎ ኩሉ ተሐጓስ ዝፈጥር መሲልዎም ናብሪ ላይፍ አምጽዮም ዝፍትንውን ውሕዳት ከም ዘይኾኑዩ ሓደ መጽናዕት ዝሕብረልና ግን ድማ ፊልም ከም ምዃኑ ስለዘይ ሓልፍ ኩሉ ኣብ ፊልም ዝራእኻዮ ዝሰማዕኻዮውን ተዘይፈተንክዎ ምባል ዕሽነትን ጎዳ እንዳ አንበር ዘመናውነት ከም ዘይኮነ እዚ ታሪኽ ብዝግባእ ግልጽ ከም ዝገብረልኩምውን በዓል ሙሉእ ተስፋዬ እዛ ሰብ ከም ምድቃሳ ኣብ ዝተሰኣተሉ እዋን ዝኾነተውን እንዳደመየት እዩ ሓሚማያ ብቻ ብድሕሪኡ ዝሰኣነቶ ሰላም ጥራሕ ዘይኮነስ በዓብዩ ጥዕናውን ስለዝኾነ ብጣዕሚ ትጉዳ ምክንያቱ ዳንውን ኣብ ጽቡቕ ደረጃ ከም ዝጽሓ ከም ዝሕግዛ ጽቡቕ ገይሩ ስለዘመና ንሳውን ኣሚናት ያጸኒሓ ብድሕሪኡ ድሕሪ ብዙሕ ሕማምን ስቃይንውን ሪፖርት ክትገብር ከም ዘለዋ ተሓስብ ኣብዚ ሪፖርት ክትገብር ዝሓሰበት ግን ናብ ፖሊስ መደብር ዘይኮነትስ ናብቲ ሃይማኖታዊ ትካል እዩ ናብዚ ሃይማኖታዊ ትካል ብምኻድውን ንጸገመይ ክፈትሑለ እዮም ብምባል ዝተፈጥረ ነገር ኩሉ ንዝዋና ሓላፊ ክትዕልለ ትጀምር ዝተዋሃባ ግብረ መልሲ ግን መሰንበዲ ነይሩ ምክንያቱ ከምቲ ዝነገርኩኹም ዳኒ ህቡብ ስለዝኾነ ኣባሎም ብምዃኑውን እዚ ሃይማኖቶም የስፋሕፍሐሎም ስለዘሎ ብጣዕሚ ሕጉሳት ስለዝኾኑ ኣብ ልዕሊኡ ገለ ጸቕጢ ክሕዱርሉ ይኹን ብኻልእ ሰብ ኣብ ልዕሊኡ ገለ ጸቕጢ ክፍጠር ኣይደለዩን ሕልፍ ሓሊፍዎምን እቲ ጸገም ናታ ከም ዝኾነ ብምግላጽ ብዛዕባኡ ገለ ምሽጥር ምስተውፅእውን ብህይወት ናይ ምንባር ጉዳይ ኣብ ሕቶ ምልክት ከም ዝኣቱ የጠንቅቑዋ ኣብዚ እዋን ድማ ንሳ ንድሕንነታ ብምስጋእ ስቕታት መርስ ካብ ዳኒ ንኽትፈላለ ካብዚ ሃይማኖትውን ክትወፅእ ከም ዘለዋ ትውስን ብድሕሪኡ ዓመታት ሓሊፎም 2009 ይመጽእ ኣብዚ እዋን ክሪሲ ሴድሪክ ዝተባሃለ ሓድሽ ኣፍቃሪ ሒዛ እያ ግን እቲ ቅድሚ ሕጂ ዝተፈጥረ ነገር ለምውን እንዳረበሻ እዩ ዘሎ ሴድሪክ ዝሰርሕ ድማ ኣብ ውሽጢ ሮክ ባንድ እንትኾን ምስኡ ዝነበራ ርክብውን ጽቡቕ እንዳኾነ ስለዝኸደ ናብ መርዓ ይበጽሑ ዝኾነ እዋን ብሓዋራው ዝነበሩሉ እዋን ድማ እዚ ውሽጣ ኮይኑ ዝርብሻ ዘሎ ናይ ብዙሕ ዓመታት ቁስሊ ክትነግሮ ትጅምር ሕድሕድ ዝተፈጠረ ነገርውን ክትዕልሎ ትጅምር እሞ ንዚ ታሪኽ ኣብ ትዕልለሉ እዋን ግን እቲ ጌጋ ናይ በዓላ ምዃኑ ብምግላጽ ንነብሳ እንዳወቀሰት እያ ትነግሮ ዘላ ሴድሪክ ድማ ብሕርቃን እቲ ጸገም ናታ ከም ዘይኮነ ብምንጋር ኣንጻሩውን እዚ ተግባር ጾታዊ ዓመጽ ምዃኑ ይነግራ ክሪስውን እዚ ሃይማኖታዊ ትካል እቲ ጌጋ ናታ ምዃኑ ብምግላጽ ገጽ ከሊእዋ ስለዝነበረ ሴድሪክ ክርድአላ ብምኽኣሉ ብጣዕሚ ትሕጎስ ምክንያቱ ዝሕግዛ ኣጆኽ ዝብላ ብምስኣና እዚ ምሽጥር ክሳብ ሎሚ ኣብ ውሽጣ ሒዛ ክትጉዳእ ክትርበሽ እያ ጸኒሓ ድሕሪ ዝኹሉ ዓመታት ድማ ናብ ፖሊስ ከይዳ ሪፖርት ትገብር ንዚ ሃይማኖታዊ ትካል እውን ክትወቅስ እያ ጀሚራ ምክንያቱ ኣብቲ እዋን ዝወሰደቶ ስጉምቲ ናብቲ ሃይማኖታዊ ትካል ምኻድ ስለዝነበረ ብዛዕባኡ እውን ብግልጽ ክትዛረብ ትጅምር እቲ ዘገርም ድማ ድሕሪ ናይ ክሪሲ ክሲ ካልኦት ክልተ ዋልድውን ብዳኒ ተመሳሳሊ ጾታዊ መጥቃዕቲ ከም ዝተፈጸመን ይኸስእ እሞ ወዲያውኑ ድማ ዳኒ ኣብ ትሕቲ ቁጽጽር ይውዕል Now to the Danny Masterson rape retrial. One of his accusers claims that she had to go through a Scientology ethics program after Masterson allegedly raped her for the first time. ዳኒ ኣብ ትሕቲ ቁጽጽር ድሕሪ ምውዓልውን ካልእ ራብዒቱ ጓል መጽያ ዳኒ ተመሳሳሊ ነገር ናብ መስተ ገለ መደንዘዝ ወሲኹ ነብሳ ንኽትስሕት ገይሩ መጥቃዕቲ ከም ዝፈጸመላ ትኸሶ ኣብ ልዕሊ ክሪሲ ካልእ ዝኸፍአ ጸገም ከጋጥማ ዝጀመረ ድማ ዳኒ ኣብ ትሕቲ ቁጽጽር ምስ ወዓለ እዩ እዚ ሳይንቶሎጂ ዝተባሃለ ሃይማኖታዊ ትካል ነዚ ጉዳይ ኣቕሊሎም ክሪእዎ ስለዘይ ደለዩ ክሪስውን እታ ናይ መጀመርታ ኸሳሲት ስለዝኾነት ክከታተልዋ ይጅምሩ እዚ ጥራሕ ኣይኮነን እዚ ትነብረሉ ገዛውን ስለዝፈለጥዎ እግርግራ እንዳተኸታተሉ ናብኣ ብምኻድ ይርብሽዋ ምሸት እንትኾን ድማ ናብቲ መረባ ብምእታው ብመስኮት እንዳተቆልቀሉ እንዳፍጠጡ እንዳሰንበዱ ይርብሽዋ ገለ ብመኪና ብትኸደሉ እዋንውን ደድሕሪያ እንዳሰዓቡ ክሳብ ገጭዮም ክግልብጥዋ ይፍትኑ ብቻ ናይቲ ሃይማኖታዊ ትካል ኣባላት ሓደ ግዜ መንፈስ እንዳመሰሉ ሓደ ግዜ ድማ ከም ዝቀትልዋ መሰጅ እንዳላኣኹ ብምፍርራሕ ሰላም ኣይኸልእዋ ኣብ መወዳእታ ግን ክሪስን በዓል ገዛን ዓዲ ለቂቆም ካብ ካሊፎርኒያ ናብ ቴክሳስ ይኸዱ ግን ኣብውን ክገድፍዎም ይኽኣሉን ሓደ ግዜ ሰብ ተዓፊኑ ዝጭወየለን መኻይን ኣብ በሪ ገዝኦም ደው ይብላ ዝተፈላለዩ መልእኽታት እውን ይላኣኸላ ብቻ ዋላ ዓድን ተቐየረት ነገራት እንዳተበኣኣሱ እምበር እንዳተመሓየሹ ክኸዱ ይኽኣሉን ካብዚ ብተወሳኺ እዞም ሳይንቶሎጂ ዝተባሃሉ ሃይማኖታዊ ትካል ነኸላባታ ብምቕታል ዓኣውን ብዝልእኽዎም ኣባላታ ገይሮም ብምፍርራሕ ህይወታ ይሕምስዎ ብትኻልእ ወገን ድማ ዳኒ ናብ ፍርዲ ቀሪቡ እዩ ዘሎ መወዳእታውን ነገራት ምፅራይ ተገይሩሎም ገበነኛ ኮይኑ ስለዝተረኸበ ማለት እውን ጸታዊ መጥቃዕቲ ምዃኑ ድሕሪ ምርግጋጾም ኣብ መወዳእታ ድማ ናይ 30 ዓመት ጽኑዕ ማእሰርቲ ይፍረዶ
ኣብዚ ሓደ ግዜ ብፍላይ ድማ ኣዋልድ ኣብ ዝደልዮ ደረጃ ንኽበጽሓ ብፍላይ ናብ ፊልም ኢንዳስትሪ ንኽኣትዋ ወይ ድማ ብኻልእ መንገዲ ንኽፍለጣ ምስ ዝደልያ ከምዝን ካልእ ዝኸፍአን ማሕለኻታት ከም ዘጋጥመን ብዙሓት ክዛረባን ታሪኸን ከካፍላን ይረኣያ እየን ብርግጽ ሓደ ግዜ እትደልዮ ነገር ንምስኻዕ ብዘይትደልዮ መንገዲ ንኽትሓልፍ ዝሓትት ዋላ እኳ ተኾነ ሓደ ግዜ ግን ናብቲ እትሓስቦ ናብቲ እትደልዮ ቦታ ከይበጽሕኻ ኣብ ማእኸል መንገዲ ደው ክትብል ዘይኮነስ ከም ዘይትትስእ እውን ክትወድቕ ትኽእል ኢኻ ተስፋ ይገብር መሃር ኮይኑ ከም ዝረኸብኩሞ ኣብ ቀጻሊ ብኻልእ ቪድዮ ንራኸብ